ሓባይብና፣ ንሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ ይገብር። ንሎሚ ድማ ዝተፈለየ ጋሻ፣ ዝተፈለዩ ኣጋያሽ ክልተ ኮይኖም ኣለዉ። ዝተፈለየ ዕላል ሒዘልኩም መጺአ ኣለኹ። ብርሃነ ኣሸር ካብ ሃገረ ሆላንድ፣ ከምኡ እውን ዮናታን ፍስሃየ ካብ ሃገረ ኖርወይ ከተማ ኦስሎ። ንሎማዓንቲ ካብቶም ቅድሚ ሕጂ እነምጽኦም ዝነበርና ኣርእስታት ይኹን ዕላላት ዝተፈለዩ ኮይኖም ብዛዕባ ዝተፈላለዩ ንጽባሕ እንዕልሎም። መብዛሕትኡ ግዜ ሕሉፍን ሎምን ኢና ነዕልል፣ ሕጂ ግን ንዝመጽእ ኢና ክነዕልል። ዕድሜና ኣኽቢርኩም ብምምጻእኩም ብሽመይን ብሽም ዓምና ትጀን ከምኡ እውን ተዓዘብቲ ናይ RTV ብልቢ እየ ዘመስግነኩም ሓባይብ። የቐንየልና። ንስኻ እውን ኣኽቢርካ ዝዓደምካና፣ ህዝብና ተዓዘብትና ድማ፣ ንፈልጦ፣ ክንነግሮም ኣብዚ ምጻና ኸዓ ኣነ ሕጉስ እየ። ያ። የቐንየልና። የቐንየልና። የቐንየልና ነዚ ዕድመ ኣኽቢርካ ብምዕዳምካ። ዘለና ሓበሬታ ንኸመሓላልፍ ከዓ ሕጉሳት ኢና ማለት እዩ። ኣዝየ እየ ዘመስግነኩም ኣመ ደጊመ ማለት እዩ። ምኽንያቱ ዘለኩም ሓበሬታ ፍልጠት ኮነ ንሕብረተሰብኩም ይኸውን እዩ እትብሎ፣ ብፍላይ ከዓ ኣብዚ ሕጂ እዋን ናይ ሓበሬታ እዋን፣ ሓበሬታ ዝወሓዶ ህዝቢ ዝበዝሐሉ ዘሎ እዋን ስለ ዝኾነ ነዚ ክትካፈሉና ብምምጻእኩም ደጊመ የመስግነኩም። እስከ ክንከይድ፣ ብምንታይ ክንጅምር? ደሓር ክንመጽእ ኢና፣ ከምኡ ዕላል ስለ ዝፈቱ ኣነ። እዚ ቺፕ ዝበሃል ብዙሕ ግዜ ኣብ ቪድዮታት ትርእዮ ኢኻ፣ ኖ? ሸረር ኢሉ ክኸይድ ትርእዮ ኢኻ። ምስ ሃይማኖት ይተሓሓዝ እዩ፣ ብውልቂ ይተሓሓዝ እዩ። ብፍላይ ሕጂ ከዓኒ ንሕና ካብኡ ውፅእ ኢልና ርሕቕ ኢልና ስለ ዘለና፣ እታ ዓለም ከኣ ንሕና ዘይንርእዮ ነገራት ቀዲማትና ትሰርሕ ኣላ። ኣብ በዓል ሽወደን ተጀሚሩ ኣሎ ቺፕ ንእንስሳታት እውን ብውልቆም ቮሎንታሪ ባዕላቶም። እስከ ብዛዕባ ናይ ቺፕ ዘለኩም ኣፍልጦ ሓብሩና ሓባይ። ያ፣ ዌል፣ ቺፒንግ ወይ እዚ ማይክሮቺፒንግ እንድዮም ዝብልዎ። እሱ ኸዓ ከምዚ ኣብ ነብስኻ ዝኣቱ ኮይኑ፣ ኤሌክትሮኒክ ዝኾነ ዲቫይስ ማለት እዩ ወይ ንብረት። ያ። ነዚ ክትርድኦ ንኣብነት ንሕና ሕጂ ብብዙሕ እንዲና ንርድኦ፣ ገሌና ብሃይማኖት ክንርድኦ ንኽእል፣ ብብዙሕ ስለ ንርድኦ፣ ግን እቶም ነቲ ቺፕ ዝሰርሕዎ ብምንታይ እዮም ዝርድእዎ? ኣብ ናይ ቴክኖሎጂ ምዕባለ ዘሎ፣ ኣብ ከምኡ ዘሎ ሓደ መስርሒ እዮም ዝብልዎ ማለት እዩ። ንኣብነት ንመረዳእታ ክኾነናስ ቅድም፣ ቴሌፎን ዝነበራ ዓበይቲ እየን። ድሕሪኡ እንዳነኣሻ ከይደ፣ እንዳነኣሻ፣ እንዳደቐቓ ከደ ማለት እዩ። ሕጂ ኮምፒውተራትካ ቅድም ክንዲ ገዛ እየን ዝኾና ነይረን። ድሕሪኡ ኸዓ እንዳነኣሳ፣ እንዳነኣሳ ከይደን። ሕጂ እቲ ኤሌክትሮኒክ ዲቫይስ እንዳነኣሰ ስለ ዝኸይድ ዘሎ፣ ክስታ ክትገብሮ ይቐልል ማለት እዩ። ኣብ ሰብ ዲኻ ክተላግቦ ወይ ኣብ ሰብ ዲኻ ክተእትዎ፣ ወይ ከዓስ ተጸጊዑ ብድኸይድ ምስቲ ሰብ ኣካል ዝኸይድ፣ ንብረት ንኽትገብሮ ይቐልል ማለት እዩ። ሕጂ እቲ ፍርሒ ሓቂ እዩ። ምኽንያቱ፣ እንታይ ስለ ዘይትፈልጦ መጀመርታ ትፈርሖ ኢኻ ኩሉ ግዜ። ምስ ግዜ ግን፣ ክልመድ ዝኽእል እዩ ኢሎም እዮም ዝሓስብዎ ማለት እዩ። ሕጂ ኩሉ ግዜ ካብቶም ቀዳሞት ክትከውን፣ ጽቡቕ ዘይኮነ ክኸውን ይኽእል እዩ። ምኽንያቱ ሕማቕ ተኾይኑስ ኣብ ሓደጋ ክትኣቱ ስለ ትኽእል። ግን፣ ተቐዳዲምካ ከምዚ እዩ፣ ቅድሚ እዚ ናይ ከምዚ እዩ፣ ኣብ ከምዚ ኢና ዘለና፣ ካብ ምባል ብሃይማኖት እዩ ብብዙሕ ነገር ምብጋስ፣ እታ ዝበለጸት፣ እንታይ እዩ፣ ስለምንታይ እዩ ክትብሎ ከለኻ ይሓይሽ ማለት እዩ። እዚኣ ትመስለኒ። ኦኬ፣ ብርሂነይ እንታይ ኣለካ ኣብኡ ሓበሬታ? ያ፣ ከምቲ የኒ ዝበሎ ሓቂ እዩ። ሕጂ ኩሉ ግዜ ሓደ ነገር ክስራሕ ከሎ፣ ሓደ፣ ደቂ ሰባት ኩሉ ግዜ ጎደሎ ኣለና። ሕጂ ክንሰርሖ ከለና፣ ዋላ ሜዲካል ዝኾነ ፒልስ፣ መድሃኒታት ገለ ጥቕምን ጉድኣትን ኣለዎ። ነዚ ኸዓ ክመጽእ ከሎ ሕጂ ሰባት ሓደ ነገር ክስራሕ ከሎ ደገፍቲ ኣለዉ፣ ተቃወምቲ ኣለዉ ናቱ። ያ። ሕጂ ናይቲ፣ እዚ ኸዓ እዚ ማይክሮቺፕ ጥቕሚ ኣለዎ። ነቲ ጥቕሚ ደጊፉ ዝኸይድ ኖ፣ የዋፃኒ ዝብል ክገብሮ ይኽእል እዩ። እቲ ጥቕሚ ኖ እዚ ንዚ ዲስኣድቫንቴጅ ኣለዎ ኢሉ ዝዝርዝር ከዓ ኣንፃሩ ክኸውን ይኽእል እዩ። ሕጂ እንታይ ክብል ደል ኣነ፣ መጀመርያ ተን ኣድቫንቴጅ ናተን ክዝርዝር ሞ ሓደ ሰለስተ ነጥቢ፣ ተን ዲስኣድቫንቴጅ ከዓ። ሕጂ ተን ጥቕሚ ማለት እዩ፣ ተን ቀዳሚቲ ጥቕሚ ሓደ እቲ ናትካ ኩሉ ባንክ ኣካውንትካ፣ ናትካ ኢንፎርሜሽን፣ ናትካ ኩሉ ናይ ውልቃዊ ሓበሬታኻ ኣብኡ ዝተኸዘነ እዩ። እዚ ሓደ ካብቲ ቀንዲ ጥቕሚ እዩ ክገብሮ ዝኽእል። እቲ ካልኣይ ናቱ ሕማቕ ነገር ከዓ እቶም ኣብ ውሑዳት ሰባት እሞ ከዓ ሕማቕ ዝሓስቡ ሰባት ሓይሊ ዘለዎም እንተ ደኣ ወዲቑ፣ ሓደ ንዓኻ ብቐሊል ናይ ኮንትሮል ምግባር ዓቕሚ ኣለዎም። ስለዚ ሕማቕ ጎኒ ክህልዎ ክእል እዩ ኣብ ከምዚ ኩነታት። ካልኣይ ምናልባት ሰብ ስለ ዝሰርሖ ዝኾነ ኢፌክት ምስ መፅእ እሞ ኣብ ውሽጢ ኣካላትና ኣትዩ ስለ ዘሎ ናይ ሄልዝ ፕሮብሌም ከምፃልና ይኽእል እዩ። እዚኢታት ሕጂ እቲ ሰብ ሕጂ ዝፈርሖ እምበር ከምቲ ዝበሎ የኒ ኣብቲ መጀመርያ ዝኾነ ኢንቨንሽን ክመፅእ ከሎ ቀልጢፍና ኣይንኣትዎን ኢና። ሕጂ ከምኡ እዩ ሕጂ ዋጭዋጭ ዘብለና ገለ ከምዚ ክባል ኖ ኖ ኣይከውን እዩ። ካልእ ምስቲ እምነት ተታሒዙ ዝኸይድ እንድሕር ኢልና ግን ኮምፒተር ክትመፅእ ከላ እውን ከምኡ እያ፣ 666 እያ ትበሃል ነይራ። ሕጂ ኣብ ዝኾነ ናይ እምነታት ትካላት ኣትያ ትሰርሕ ኣላ። እዚ እውን ልክዕ ከምኡ እዩ ማለት እዩ። ኣብቲ መጀመርያ ግን ልክዕ እዩ፣ ኣብ ነብስና ሓደ ኣዝዩ ደቂቕ ነገር ኣትዩ እሞ ብኡ ሰብ ክቆፃፀሩ ከለዉ ናፅነቱ ናይ ምምፃል ተኽእሎ እውን ኣብ ገለገለ ክህሉ ይኽእል እዩ፣ እቶም ንዕኡ ዝቆፃፀሩ ሓይልታት ማለት እዩ። ማለት እሶም ተደኣ ሕማቕ ኣተሓስባ ሃልይዎም ኮንትሮል ናይ ምግባር ነቲ እንታይ ይበሃል፣ ስለዚ ያ ብከምዚ ዓይነት ሕጂ እቲ ሕማቕ ጎኑ ክረኣየካ ይኽእል እዩ፣ እቲ ፅቡቕ ጎኑ ከዓ ኣሎ። ምክንያቱ ልክዕ እንድሕር ተጠቂምካሉ ወይ ከዓ እቲ ልክዕ ብልክዕ እቶም ዝሰርሕዎ እንድሕር ካልእ ኢንቴንሽን እትዮም እንተ ዘይሰሪሖሞ ኩሉ ኮንትሮል ኣብ ትሕቴኻ እዩ ማለት እዩ። ስለዚ ንከምዚ ክጠቕመካ ይኽእል ማለት እዩ። ያ ፅቡቕ ኢኹም ከም መእተዊ ኣምፂኹምለይ። ዋላ እውን ንሕና ክንራኸብ እንከለና ዋላ ተዓዘብትና ሕጂ እውን እንዳዓመቑና ስለ ንኸይድ ክፈልጥዎ ዝደሊ ንሕና ወከልቲ ናይቲ ትካላት ወይ እውን ዮኒ ብርሃነ ካብኡ መፂኹም ሓበሬታ ትህቡ ዘለኹም ዘይኮንኩም ከም ሕብረተሰብ ከም ኤርትራውያን ኣብ ደገ ንነብር ዓለም ናበይ ትኸይድ ኣላ እሞ ብናትኩም ኣብኡ ዓለም ስለ ትነብሩ። ንኣብነት ኣነ ንስኹምን ፍልልይ ኣለና ብርግፅ። ኣነ ሓዋላ ክንደይ ኣላ ክንደይ ወሪዳ ኣብኡ እዩ ዘሎ እቲ ናተይ ኣእምሮ። ናትኩም ግን ምስ ስራሕኩምን ምስ ትምህርትኹምን ስለ ዝተሓሓዝ ኣበይ ትኸይድ ኣላ እዚታት ቺፕ ዶ ቢትኮይን ዶ ደሓር ንዕለሎም ኩሎም ነገራት ንዓኣቶም ስለ ትፈልጥዎም ካብቲ ክልተ ዓለም ዘለናስ ከመይ ጌርና ፀቢብና ኣፍልጦ ወሲኽና ንቕድሚት ንኸይድ እዩ እቲ ዕላልና ብሓፈሻ። ብሃይማኖታዊ ቪው ክትሪኦ ከለካ ንሳቶም ክገልፅዎ ኣለዎም፣ እሱ ንዓይ ንዓኻትኩምን ኣይምልከትን። ብዓለማዊ እውን ዝትንትንዎ ንዕኦም ይምልከት። ንሕና ግን ከም ሓበሬታ ሲ ቺፕ እንታይ እዩ ማለት ከመይ ኢና ኸ ክንቅበሎ ዘለና? ምክንያቱ ብዙሕ ግዜ ኣነ ክሓስብ ከለኹ ብዛዕባና ሓሲቡ ዝሰርሕ ኣካል ዘሎ ይመስለኒ። ብሓፈሽኡ በቲ ሳልሳይ ዓለም ዝበሃል ማለት የምፅዎ ኣምፂኦም ክህቡና እዮም፣ ተሂቦምና ተተቐቢልናዮ ክንከይድና ተዘይተቐቢልካዮ ከምቲ ዝነበረ ማስተር ካርድ ስጋ ሕጂ ኣብ ኣፍሪቃ ይኣትዎ ምሽ ሓቀይ? ካብዚ ደገ ከይዱ እዩ ኤቲኤም እንታይ ሃበና? እዎ ንዑ እዩ ዝጥቀመሉ ሰብ እምበር እቲ ሕብረተሰብ ኣብኡ ዘሎ የብሉ። ኣቦይና ኣደይ ንዑ ከይረኣይዎ እዮም ሞይቶም ማለት እዩ፣ ከይፈለጥዎ ማለት እዩ። ስለዚ ንሕና እቲ ሓፈሻዊ ሓበሬታታት ንክነምፅእ ኢና። ሕጂ ጠቂስካለይ ብርሂን ጥዕናዊ ኣሎ፣ እንደገና ከዓ እቲ ናይ ምቁፅፃር ናይ ሴኩሪቲ ከምቲ ዝበልካዮ ብኣንፃሩ ናይ ገበን ድኻም ልቢ ተለካ ወዲቕካ ተተሲእካ ኣምቡላንስ ቀልጢፋ ንክትረኽበካ ቀሊል ክኸውን ይኽእል እዩ። ግን እቲ ፕራይቬሲ ዝበሃል ነገራት ኣብኡ እዩ ብዙሕ ሰብ ዝበኣሰሉ። ነዚ ሲ እስኹም ዘለኩም ሓበሬታ ከመይ? ነቲ ናይ ፕራይቬሲስ ከመይ ይቕበልዎ ኣለዉ? እቶም ብኣውንታ ዝተቐበልዎ፣ ኖት ብኣሉታ ዝተቐበልዎ። እቶም ብኣውንታ ዝተቐበልዎ ሲ ነቲ ናይ ውልቃዊ ባሕታዊ ኣነባብራ ዓለም ሲ ከመይ ኢና ክንከውን? እዎ፣ ሕጂ ኣብ ምቕባል እንድሕር መፂና ምስ እምነት ኢና ክንተሓሓዞ። ሓደ ነገር ትቕበሎ ዲኻ ኣይትቕበሎን እንድሕር ኢልካዮ፣ ኣወዳዲሩ ሓደ ምስቲ ዘለዎ ናቱ ኣረዳድኣን ምስቲ ዝኸይድ ዘሎ እቶም ንዕኡ ሰሪሖም ዘቕርቦ ጥቕምታትን እዩ ዘወዳድሮ። ሕጂ እዎ ይቕበሎ እየ ክብል እዩ፣ ምክንያቱ እቲ ጥቕሚ እዚስ ኖ ካብዚ ጉድኣት ስለ ዝበልፅ፣ ስለዚ በዚ ጥቕሚ እዚ ክኸይድ እየ ክብል እዩ። ሕጂ ኣብ ሕብረተሰብና ኣቲና ግን ክቕበሎ ኣለዎ ኣይቅበሎን ኣይኮነን ትሕቶ። እቲ ዝመፅእ ዘሎ ጥቕምታት ክርድኦ ኣለዎ፣ ክፈልጦ ኣለዎ። ማለት እንታይ እዮም ከምኡ ዝብሉ ኣለዉ፣ ንምንታይ እዮም ከምኡ ዝምዝዎ ዘለዉ። ሕጂ ተጎቲትና ስቕ ኢልኖም ኖ እዚ ቺፕ መፂኡ ኣሎ፣ ስለዚ ኣብ ደቅኹም ትገብሮ ኢኹም፣ ኣባኹም ትገብሮ ኢኹም ኢሎምና ስቕ ኢልና ክንከይድ ዘይኮነስ እንታይ ጥቕሚ ኣለዎ። ሕጂ ከም ዝበልከ ኣብቲ ፕሪቫሲ ወይ ከዓ ኣብቲ ናይ ብሕታዊ ሓበሬታ ኣብ ውሽጥኻ ዘሎ ናትካ ኩሉ ነገራትካ ኮንትሮል ናይ ምግባር ዓቕሚ ብገለ ሰባት ክህሉ ይኽእል እዩ። እወ ምስ እምነት እዩ ክተሓሓዝ ዝኽእል። ሕጂ ከቢድ እዩ ከምዚ ቺፕ ኣብ ውሽጥኻ ኣትዩ፣ ንሰብ ኣይትኣምኖን ኢኻ። መን እዮም ከምኡ ዝገብርዎ ዘለዉ? መን እዩ ብድሕሪኡ እቲ ሓይሊ ንዕኡ ድራይቭ ዝገብሮ ዘሎ? እዚታት እዩ ነቲ ሰብ ሕጂ ናይ ምቕባል ዘኽብዶ ማለት እየ። ያ ማለት ያ ክብድ ኢሉ እዩ ከምዚ እዩ ክትብሎ ነቲ ሕብረተሰብ። ያ። ንሕና ከምቲ ዘዕለልኩም እዩ፣ ንሕና ጎስጓስ ንገብረሉ ኣብነት የብልናን። ከምኡ ይኮነን ግን ኣነ ብኣይ ጀምር፣ ብኣይ ክነግረካ፣ ኣነ ዘለኒ ኣረዳድኣ ኣብኡስ ክፈልጦ ኣለኒ ስለ ዝደሊ እየ። ምፍላጥ ማለት ካልእ እዩ፣ ምውሳን ከዓ ናይ ገዛእ ርእሱ ናይ ካልእ ሰብ ወለንታዊ ድሌት እዩ ማለት እየ። ግን እንታይ ደልየ ናብዚ ክንኣቱ ብዙሕ ካብቲ ሒዝናዮ ዘለና ኣርእስቲ ክንዓምቆሉ ድልየ ዘይኮንኩ ሓበሬታ ዓለም ናበይ ትኸይድ። ምክንያቱ ምስ ኣተሓሒዝና እንታይ ይብሉ ከምዚ ከማኹም ለባማት ኦሬዲ እኮ ብሞባይልና ዝተታሒዝና ኣለና። ሞባይልናስ ኩሉ ነገር ኣበይ ኣለና፣ እንታይ ኣለና፣ ከመይና ንገብር እንታይ እዩ። ንኣብነት ስእልታት ሼር ንገብሮ፣ ቪድዮታት ሼር ንገብሮ፣ ንሕና ደይ ንፈልጦ መኸዘን ኣሎ ኤኒታይም ዝርእይዎ። እዚ ከዓ እስከ ምስኡ እስከ ክልቲኹም ኣፍልጦ ስለ ዘለኩም ሓባይ ንገሩኒ እስከ። ኣብኡ ሕጂ እንታይ ኣሎ መሲልካ ምስ ተቐዲምካ ኢልካ ዝፀናሕካ እታ ናይ ቺፒንግ ንኣብነት ሲ ሓንጎሉ ምሽ ኒውሮንስ ዝበሃሉ ኣለውና። ሕጂ እሶም ኣብ ሓንጎልና ዘለዉ ሴልስ ነንሕድሕዶም ብኤሌክትሪካል ሲግናልስ እዮም ዝራኸቡ ዝረዳድኡ። እታ ኮምፒውተር እንድሕር ምስቲ ኣብ ሓንጎል ዘሎ ብኤሌክትሪክ ሲግናልስ ዝራኸቡ ኮይኖም ብኡ ጌርካ ከዓ ክሰርቁኻ ካልእ እውን ክከኣል ምዃኑ ከዓ መንገዲ ይኸፍት ማለት እዩ። ናትካ ፕራይቨሲ ሲ ያሲን እንታይ ትሓስብ ኣለኻ፣ ወላ ብርሃን እንታይ ይሓስብ ኣሎ፣ እንታይ መደቡ ሲ ባዕሉ እቲ ኤሌክትሪክ ሲግናልስ ኮሚኒኬት ገይሩ ምስታ ኮምፒውተር እሱ እውን ከቃልዓካ ክእል ማለት እዩ። ሕጂ ከምዚታት ኢሹስ ከዓ ኣሎ ምስ ናይቲ ሴኪሪቲ። ኣብቲ ናይ ተጠቃምነት ግን ንሕና ኩሉ ግዜ ኣይኮናን ድሕሪ ሰብ ወይ እቲ ሳልሳይ ዓለም ዘሎ ሰብ ኣይኮነን ኩሉ ግዜ ሰብ። ከምኡ እዩ ዝመስለና ስእሊ ግን ንባዕሉ ኣብቲ ቀዳማይ ዓለም ዝበሃል ብዙሕ ዘይፈልጥ ሰብ ኣለዎ ካብቲ ነባሪ ማለት እዩ። ሕጂ ነቲ ፕራይቨሲ ክብሉ ከለዉ ነቲ ኣብ ዓለም ዘሎ ከም ግዳይ ንምግባር ዘይኮነስ ናብ ኩሉ ዓለም እዩ ብሓንሳብ ድመፅእ። ሕጂ ኩሉ ግዜስ ንሕና ድሕሪት ኢና ዘለና በቲ ተጠቃምነት ኢልካ ክፍራሕ ከዓ የብሉ። ገሊኡ ጠቅም ተኮይኑስ ድፍር ኢልካ ምጥቃም እውን የድሊ ክኸውን ይኽእል። ያ። ኣላትካ ድያ ብርሂነ ኣብኣ ሓሳብ? ኖ፣ እሱ እዩ በቃ እታ እንታይ ድያ እታ ዝበላ ንምድጋም እያ ዋላ ሓንቲ። ምክንያቱ ሓቂ እዩ እቲ ዝመፅእ ኢንቨንሽን ንኩሉ ማዕረ እዩ ዝመፅእ። ዋላ ምናልባት ኣብ ካልእ እቲ ሳልሳይ ዓለም በዓል ኣፍሪቃ ክግዛእ ዘይክእል ክኸውን ብዓቕሚ ግን እቲ ምዕባለ መጀመርያ ከማን ኣብቲ ቀዳማይ ዓለም እዩ ዝጅምር። ንዕኦም እዩ መጀመርያ ዘጥቅዖም። ዳሕራይ እዩ ዋላ ብዘይፍልጠት ብፍልጠት ናብቲ ኣፍሪቃ ዝመፅእ ማለት እዩ። ስለዚ ክንፈርሖ የብልናን። እዎ ሕጂ እንታይ እዩ ነገራት ከም ንሓደ ነገር ክመፅእ ከሎ ንዓኹም ትስሕትዎ ኢለ ኣይሓስብን እየ። መንፈሳዊ ረኣእያ ይመፆ እዩ፣ ማሕበራዊ ረኣእያ መፆ እዩ፣ ምሽ ሓቀይ? ውይ ዝትንተን ግን ካብ ኣምፃኹማ ኖርማል ክነዕልል ኢለ እየ። ናይ ወዲ ሰብ ኣነባብራ ወይ ፈጣሪ ዝፈጠሮ ንበል ብእምነት ደረጃ እንድሕር ከድና ወይ ወዲ ሰብ ብኔቸር ተፈጢሩ እውን ኢልና ንምንታይ ኢኻ ስኻ ንዓይ ኣብዚ ተየእቲኻ ትቆፃፀረኒ? እቲ ሰብኣዊ ነገር ሲ ኣይጠፍእን ዶ ሓቢቢ? ሰብኣዊ ነገር ምሽ ኣሎ ተረዲኻኒ? ብኡ ዘለኩም ኣፍልጦ ክትነግሩኒ ኢለ። ማለት ሲ ኣብዚኣ ሰለስቴና ተራኺብና ኣለና። ክንመፅእ ከለና ኣነ ምሳኹም እናተዛረብኩ ከለኹ ክቐትለኩም ይሓስብ ህሉ ይትፈልጡንን ኢኹም። ግን እሱ እንድሕር ኣሎ ሲ እቲ ሰንስ ናይ ምንባር ኣይጠፍእን። እወ፣ ሕጂ እቲ ናይ ምንባር ትርጉም ባዕልኻ ኢኻ እንዲኻ ትገብረሉ ወይ ዝተወሰነ፣ ንኣብነት ኣነ ትርጉም ምንባር ድህቦሲ ካበይ ኣምፅኤዮ ኢለ እንድሕር ቸክ ገይረዮ፣ ካብ መፅሓፍቲ ድዩ ካብ ወለደይ ድዩ ንባዕለይሲ ቸክ ክገብሮ ኣለኒ። ካልእ ሰብ ከምዚ እዩ ትርጉም ምንባሩ ክብለካ ከሎ፣ ማለት እቲ ቺፕ ሒዙ መፂእ ዘሎ ትርጉም ምንባር ብከምዚ እዩ ክብለካ ከሎ፣ ንስኻ ከዓ ብከምዚ እዩ ክትብሎ ከለካ፣ እስኻ ከዓ ካበይ ኣምፂኻዮ፣ እሱ ካበይ ኣምፂዎ፣ ኣብ ከምኡ ኢኻ ትኣቱ ትኽስተት። ግን እንታይ ኣሎ ንኩላትካ ኣብ ሓደ ዝገብረካ ዝጠምረካ ኢሉ ዝስማዓና እዩ። ኣብ ምንባርሲ ክትፅዕር ኢኻ፣ ክትነብር ኢኻ፣ ምስ ካልኦት ሰባት ከዓ ክትሰርሕ ኢኻ። ሕጂ ኣብኡ ኣብቲ ምስራሕ ብሓንሳብ ክትሰርሕ ከለካ እንታይ ኣሎ፣ ኣስራሓይን ሰራሓይን ዝበሃል ኣሎ። ሕጂ እቲ ኣስራሓይካ ፅቡቅ ትሰርሕ ኣለካ ዲኻ፣ ከመይ ትሰርሕ ኣለካ ዲኻ፣ ወይ እውን ብድበለፀ ንክትሰርሕ እደሊ ኸውን። ሕጂ ንኣብነት ያሲን ፅቡቅ ገይሩ ኩሉ ኣብ ውሽጢ 10 ደቂቕ ንክውድኦ ኢሉ እዚኣ ከይና ውሰዳ ክብለካ ክእል፣ ንዓኻ ንሓገዝ ማለት እዩ። ነቲ ብናቱ ፕሮዳክቲቪቲ ከዓ ይውስኸሉ። ሕጂ ንከምዚ ንኣሳልጦ ብምባል እዩ እቲ ክስታይ ዝመፅእ ድመስለኒ፣ ናይ ምቁፅፃር ኢልና ንትርጉሞ ብካልእ ማለት እዩ። ግን ናይ ምንባር ጉዳይ እውን ክኸውን ይኽእል እዩ ንክልቲኦም ኣካላት ማለት እዩ። እያ፣ ከምቲ ዘዕለልናዮ እዚ ዓቢ ቶፒክ እዩ፣ ግን እታ ዘምፃኻያ እቲ ምንባር ክንመሃሮ ከለና ብደገ ንመሃሮ ኣሎ ኣብ ምንባር፣ ውሽጢ ንመሃሮ ኣሎ ኣብ ምንባር። ሕጂ እቲ ናይ ደገ ከከም ድሌትካ ኢኻ ትመሃሮ፣ ከከም ዝዓበኻዮ ገዛን ሃገርን ዓድን። ውሽጢ ትምህረካ ግን ሓንቲ እያ፣ ማለት ኣብ ባህላይ ተረዲኻ ንላ ንዓኻ ውሽጥኻ። ንኣብነት ኣነ ንስኻን ከም ኣብነት ኣምፂና ሰበይቲ ተሪእና ብማዕረ ኢና ንሓስብ። ውሽጢ ምሂርና እምበር ደገ ኣይኮነን ምሂርና፣ ኔቸር ናትና እዩ። ምሽ ሓቀይ ተረዲኻ ንባህላይ? ስለዚ እንታይ ክብል ደልየ፣ ናፅነት ዝበሃል እዩ ኣብ መወዳእታ ትዕላ። ናበይ ግን ክንከይድ ደልየ፣ እዚ ርእስቲ ገፊሕ ስለ ዝኾነ፣ ሕጂ ኸ ናፃ ዲኻ እዩ ትሕቶ። ቺፕ ስለ ዘየለ ሞባይል ከ ንሕና ሲ ኣብቲ ሶሻል ሴኩሪቲ ንብሎ ወይ ከዓ ኣብቲ ማሕበራዊ ቁፅፅርነት ኣቲና ኢና ኦሬዲ። ኣበይ ኣለና? ንኣብነት ዋይፋይ ኣብ ዝኸፈትናሉ ፍሉጥ እዩ። ኣበየናይ ኤርፖርት ኣለና፣ ኣበየናይ ገዛ ኣለና፣ ምስ መን ኣለና፣ እቲ ዳታታት ንጥቀመሉ ንሳደዶ። እዚ እስከ ከዓ ከመይ እዩ ክትርእይዎ? በይነን ጌርኩም ማለት እዩ። ኣብኣ ክውስኸላ ሕጂ ፅቡቅ ኣለኻ። ኦሬዲ እንታይ ኢና ኮይና መሲልካ፣ ዳርጋ ነቲ ሰብሲ ፈሊጦም እዮም ማለት ሃክ ገይሮም እዮም ኩሉ ነገር፣ በቲ ሶሻል ኔትወርክ በቲ ዝበልካዮ ማለት እዩ። ሕጂ እንታይ እያ እታ መልክዓ ትቕይር ደላ፣ ፊዚካል እያ ትኸውን ደላ። እቲ ንዓና ኣይርድኣናን እዩ፣ እቲ ቺፕ ኣቲና ናይ ኣተወናን። ምክንያቱ ሞባይልና ንባዕሉ ቺፕስ ዝመልአ እዩ፣ ብምሉእ ማይክሮ ቺፕስ ዝመልአ እዩ። እሱ ከዓ ሲግናል ዝሰደሎም እንታይ ትገብር ኣለካ፣ ምስ መን ከድካ፣ ምስ መን ነርካ፣ ክንደይ እንታይ ገርካ፣ ኩሉ እዚታት ኩሉ ሓበሬታ ይመፆም እዩ ነቶም ነቲ ፕሮዳክት ዘለዎ ማለት እዩ። ፌስቡክ ይኹን ጉግል ይኹን ካልእ ይኹን ማለት እዩ። እዚ ማይክሮቺፕ ከዓ ፊዚካል ስለ ዝኾነ ጥራይ ሕጂ ፍልይ ዘብሎ፣ ምክንያቱ ይኣቱ ስለ ዘሎ ኣብ ውሽጢ ኣካላትና ብዝኾነ መሳርሒ መንገዲ። ሕጂ ልክዕ እዩ፣ ነቲ ኣይተቃወምናዮን፣ ግን ስቕ ኢሉ ይኣቱ ኣሎ እቲ ናትና፣ እቲ ብዘይ ቺፕ ማለት እዩ፣ ኣብቲ ማሕበራዊ ሜድያታት ኮነ ካልኦት። ልክዕ እዚ ማይክሮቺፕ ከዓ ፊዚካል ዋላ ይእቶ ዳ ኣብ ነብስና እምበር እቲ ጥቕሙ ካብኡ ኣይዛይድን እዩ። እታ ሓንቲ እንታይ እያ፣ ልክዕ እዩ ዝኾነ ነቲ ማይክሮቺፕ ኣብ ውሽጥና ዘሎ እንተ ደኣ ዝኾነ ካብቲ ልክዕ ብኤሌክትሪክ ስለ ዝሰርሕ፣ ምናልባት እቲ ኤሌክትሪክ ናቱ ወይ ከዓ እቲ ኢንጂን ናቱ እንተ ደኣ ጠፊኡ፣ ከምቲ ማስ ሜድያ እንተ ደኣ ኣጥፊእካዮ እቲ ሞባይል ኣሊኻዮ የለኻ ምሳኻ። እሱ ግን ምሳኻ ስለ ዘሎ እቲ ዝያዳ ፅልዋ ኣለዎ። እሱ እዩ ሕጂ እቲ ዘፍርሕ፣ እቲ ሰብ ዝፈርሖ። ምክንያቱ ኣብ ውሽጥኻ ስለ ዘሎ ካልእ ተወሳኺ ናይ ምዕጋት ሰራውር ደም እውን ከምፅእ ይኽእል እዩ። ምክንያቱ ጥረ ነገር ካብ ኣካላትካ ወፃኢ ስለ ዘሎ ኣብ ውሽጥኻ። እሱ እዩ እቲ ዘፍርሕ እምበር ሓቂኻ ኢኻ፣ ልክዕ እዩ። ሕጂ እውን ኣይተመሓርናን ካብቲ ናይ ፅልዋታት ናይቶም ኢንተርነት ናይቲ ሜድያታት ማለት እዩ። ስለዚ ያ። ሕጂ ኩሉ እቲ ሰርቪሳት ማለት እዩ፣ ካብ ፌስቡክ ይኹን ካብ ኩሉ ሶሻል ሜድያ ወላ እቲ ኢንተርነት ሲ ኣብ ጉግል ሰርች ክንገብር ከለና እሱ ንባዕሉ ኢንፎርሜሽን ወይ ሓበሬታ ስለ ድህብ፣ እቲ ንዕኡ ነቲ ሓበሬታ ከዓ ከመይ ገይሮም ተጠቂሞም ትርጉም ከውህብ ድኽእል ቴክኒክስ ስለ ደሎ፣ ሓደ ሓበሬታ ኢኻ ትህብ ዘለኻ። ሕጂ ካባይ ካባና ካብ 10,000 ሰብ ድሕር ከምኡ ሓበሬታ ተኣኪቡ ናይ ሓደ ሰብ ኣይደንቲቲ፣ መንነቱ፣ እንታይ ይሓስብ ኣሎ፣ እንታይ መደባቱ ክትፈልጦ እውን ደኽእል ክስታይ ኣለዎም ማለት እዩ። ሓሳባት ወይ እንታይ ኢኻ ትብሎ ተኽእሎታት ኣሎ። ንኣብነት ኣብ በዓል ቻይና ወይ ኣብ ካልኦት ሃገራት እንታይ ይገብሩ ሕጂ፣ ኣብ ገሊአን ሃገራት ማለት እዩ፣ ኣብቲ ካሜራ ምስ ረኣኻዮስ እንታይ ትሓስብ ኣለኻ፣ እንታይ ኢኻ ትሕሱ ዲኻ ዘለኻ፣ ሓቂ ዲኻ ትዛረብ ዘለኻ፣ ክነግራ ድኽእላ ቴክኒክስ ኣሎ ክነግር ድኽእል። ሕጂ እሱ ካበይ ኣምፂኦሞ፣ ናይ ብዙሕ ሰብ ኢንፎርሜሽን ምስ ኣከቡ ሽዑ እተን ኮምፒውተራት ንዕኡ ምህርወን፣ እሰን ከዓ ንዑ ተጠቂመን ክጥቀማሉ ክእላ በቲ ናቶም ዕላማ ማለት እዩ። ሕጂ ዝኾነ ሰርቪስ ተተኻኢሉ እታ ኣነ እንታይ ይገብር ንኣብነት እታ ክጥቀመላ ዝደሊ ትኽእል ተደይ ኮይኑ ካብኡ ወፃኢ ካልእ ኣይጥቀመላን ማለት እዩ። ንኣብነት ፋሚሊ እንድሕር ኣሎ ኮይኑ ፌስቡክ ኣነ ሕጂ ይጥቀም፣ ግን በቲ ሜሴንጀር ድዩ በታ ሃሎ ክብሎም ደሊ በኣ ትጥቀመላ ማለት እዩ። እታ ትደልያ እስኻ ተወሓደሲ እቲ ትህቦም ዳታስ ተወሓድካዮ ይሓይሽ በሃለ እያ። ጽብቕቲ። እስከ ብርሂነይ እዚኣ ዝበላ ተወሓድካዮ ንምንታይ ኢና ክነውሕዶ? ማለት ሲ ኩሉ ሰብ ዒድ ኮይኑ፣ ኣውደ ኣመት ኮይኑ፣ በዓላት ናይ ኤርትራ ኮይኑ፣ ውልቃዊ ምስ ኣፍቃሪኡ እሱ ኮይኑ እዩ ዝእቱ ስእሊ፣ ምሽ ሓቀይ? ናይ ቆልዓ ናይ ገለ እንታይ ሕማቕ ነገር ኣለዎ ማለት እዩ ሓቢብ? እስከ ንምንታይ ኢኻ ተውሕዶ ዘለኻ? እወ፣ ሕጂ እንታይ መሲልካ፣ ኢንፎርሜሽን ኩሉ ግዜ ሓይሊ እዩ። እተን ካምፓኒታት ከዓ ናተን ፌስቡክ ይኹን ጉግል ኩሉ ካብ ኢንፎርሜሽን እዩ ትገንዘበን። ከም ዝበሎ የኒ ብዙሕ ዳታ እየን ዝእክባ። ሕጂ እዚ ንሪኦ ዘለና እዚ AI ወይ ከዓ እዚ ኣርቲፊሻል ኢንቴሊጀንስ ንብሎ፣ ሞባይል ንሪኣ ባዕላ ኣላርም ትገብር፣ ብገለ ትገብር። እዚ ብምሉእ ብዳታ እዩ፣ ዳታ ኣሎ። ሕጂ እቲ ዳታ ካባና እዩ ዝኸይድ። ሕጂ ንዑ የኒ ከነውሕዶ ኣለና ዝበለ እንታይ መሲልካ፣ ልክዕ ቫይበር ንጥቀም፣ ኢሞ ንጥቀም፣ ዋትሳፕ ንጥቀም፣ ሜሴንጀር፣ ፌስቡክ፣ ካልኦት ገለ ዙም ንባዕሉ ንጥቀመሉ ዘለና ብዙሕ ዓይነት ሜድያታት ኣሎ። ኣብ ነፍሲ ወከፍ ኣብዚ ኩሉ ዳታና ይእከብ እዩ። ኩሉ እዚ ንዛረቦ ዘለና፣ ኩሉ እዚ ንሕና ዘለና ስእልታትና፣ ዳታና ናይ ካልእ ቢልዮናት ህዝቢ ዓለም ሙሉእ እዩ ዝእከብ። ስለዚ ሓደ መፅናዕቲ ተካይድ ኢኻ፣ ብቐሊል ሃክ ትገብሮ ንሰብ። ደን ኦኬ፣ ያሲን ኣብዚ ኣለኻ፣ ያሲን እንታይ እዩ ዝፈቱ? ካብ ምንታይ ተበጊሰ እንታይ ይፈቱ ክፈልጠካ? በቲ ትገብሮ ኣክቲቪቲ። ስለዚ እዩ ንስኻ ውስን፣ ንኣብነት ዋትሳፕ ጥራይ ክትጥቀም እንተኮይነ፣ በቃ ዋትሳፕ ምስቲ ሰባት ዋትሳፕ፣ ምክንያቱ ናብ ውሑድ ቦታ ከማን ይኸይድ ኣሎ። እቶም ዋትሳፕ ጥራይ ከማን ይጥቀምሉ፣ እቲ ናተይ ዳታ ማለት እዩ። ዋትሳፕ ተጠቂመ፣ ቫይበር ተጠቂመ፣ ኣብ ፌስቡክ ተጠቂመ፣ ኣብ ቲክቶክ ተጠቂመ፣ ኣብ ገለ ተቢለ፣ ኩሉ እዚታት ሶሻል ኔትወርክ ንሓልከ ዳታኻ ይኸይድ ኣሎ ብቐሊሉ። ኣብኡ እውን እቶም ካምፓኒ ናይ ፕሪቫሲ ሴቲንግስ ኣለዎም። ኣብቲ ፕሪቫሲ ሴቲንግስ ኣቲና ከንውሕዶ ንኽእል ኢና። መን ክሪኦ ይኽእል፣ መዓስ ክርኢ ይኽእል፣ ክሳብ መዓስ እዩ ክድምሰስ ዝኽእል፣ ኩሉ እዚታት ናትና ሕጂ ካልእ ዝኾነ ሰብ ምእንቲ ከይሪኦ ብቐሊል ተወሳኺ ኣፕሊኬሽንስ ኣሎ። ንኣብነት ኣብ ፌስቡክ ተሪእና ጌምስ ኣለዎ። ኣብ ፌስቡክ ይመፀና እዩ ጌም፣ ፖፕ ኣፕ መፂኡ ብኣድቨርታይዝመንት ኣብቲ ጌም ንፃወት። እቲ ጌም ፌስቡክ ዘይኮነ ካልኦት ዴቨሎፐርስ፣ ካልኦት ሰባት እዮም ንዑ ደዳልዉ። እሶም እንተ ዳ ኦኬ ኢልካዮም ኣክሰስ ኢኻ ትቦም ዘለኻ ንዑ ክትጥቀምሉ ፍቓድ፣ ናትካ ዳታ፣ ስእልኻ ኩሉ ክወዝዎ እዮም። ሕጂ ኣብ ከምዚ ስኢልካ ክሊክ ክሊክ ምግባር ኣብቲ ሊንክስ ዝመፀና ምቁጣብ። ስለዚ ዳታና ቁሩብ ንዕቅብ ኣለና ማለት እዩ። እንተ ዳ ስቕ ኢልና ሰዲድናዮ ግን ያ ኤክስፖዝ ንኸውን ኣለና። ስለዚ እቲ ፕሪቫሲ ናትና፣ ኣብቲ ፕሪቫሲ ክሳብ ዝሃለና ማለት እቲ ዘረባና ፕሪቫሲ ናትና ነቃልዑ ኣለና ማለት እንድሕር ኣብ ብዙሕ ዌብሳይታት፣ ኣብ ብዙሕ ሰርቪሳት እንድሕር ኣቲና ማለት እዩ። ብዙሕ ከድልየና ይኽእል እዩ፣ ግን ዋላ ብዕቅን ከመይ ኢና፣ እንታይ ኢና ክንጥቀም ካብታ፣ ከምታ ዝበላኒ ሜሴንጀር ድየ ክጥቀም ደልየ ዘለኹ? ኦኬ፣ እታ ሜሴንጀር ግን ብኸመይ ዓይነት እዩ ክጥቀመላ ኣሎ ብምሉእ ኣብቲ ናቱ ሴቲንግስ ኣትና ቅድሚ ኣብ ክንዲ ስቕ ኢልና ሎጊን ጌርና ምኻድ ኣብቲ ሴቲንግስ ኣቲና እንታይ ይብል ኣሎ ቀስ ኢልና ብምንባብ ክንቆፃፀሮ ንኽእል ኢና ናትና ዳታ ማለት እዩ። ናይ ብሓቂ በል እዚኣ ሽወያ ደስ ትብል ዕሙቅ ክትብል ዘለዋ ጉዳይ፣ ምክንያቱ ኣፍልጦ ዘለዎ የለን፣ ስቕ ኢሉ ይጥቀም፣ ዘቕለለሉ ኮይኑ ተሰሚዕዎ እዩ ኩሉ ሰብ። ኣጋ ምሽ ተረዲእኻኒ? ክሳብ ውልቃዊ ኣተሓዛዝና ናይ ሰባት እዩ ሸር ዝግበር ዘሎ፣ ምሽ? ኣበይ ይሰቲ ኣሎ ትሪኦ ኢኻ፣ ዳመን መርዓ ኣሎ፣ ላይፍ ኣቱ፣ ስእሊ ገብር። ሕጂ ንኣብነት ኣሎ ይመፀካ ኩኪስ ገለ ዝብል ኣክሰፕት ከይገበርካ ኣይሕልፈካን እዩ እሱ። ኢሜይል ይሓተካ፣ ጂሜይል ይሓተካ፣ ምሽ ሓቀይ? ዩቲዩብ ነምፅእ፣ ሸር ንገብር፣ ኣብኡ ንፃረፍ፣ ኮመንት ንፅሕፎ ኣሎ፣ ኣብኡ ንፋቆሮ ኣሎ። ብቴሌፎን ዝፋቆሩ በዚሖም ኣለዉ ሎሚ። ሽማግልና ተሪፉ እዩ፣ ፌስቡክ እዩ ሽማግለ ኮይኑ ዘሎ። ስለዚ እዛ ዘምፃኹም ኣስኹም ክልቲኦም ጥራይ ፈሊጥኩም ተተዓቀብኩም ትርጉም የብሉን ኮይኑ ይስምዐና። ንሕና ከዓ ክንዕቀብ ሲ እስከ ስፋሕ ኣቢልና ንንገራ። ኣብ መወዳእቱ ኣበይ ዝእከብ ዘሎ እዚ ኩሉ ስእልና? ንሕና መስለና ኣብ ሞባይልና ዘሎ። ንሕና ኣብኡ እታ ፌስቡክና ሲ ናይ በይንና ስታስ እታ ፓስወርድና ሒዝና ሲ ኣብኣ ንነብር እዩ ዝመስለና ዘሎ። ከመይ እስከ ስፋሕ ኣቢልና የና ሓወይ? ብርሂን። ሓቅኻ። ሕጂ እቲ ዳታ ኩሉ ግዜ ዋላ ስእሊ ኣፕሎድ ትገብሮ ምሽ ዋላ ደሊት ገይርያ ትብል፣ ግን እስኻ ንዓኻ ካብቲ ትረኣየካ እያ ደሊት ትኸውን እምበር ኣብቲ ዘቐመጥካያ ኦልሬዲ ተቐሚጣ እያ። ንዓኻ ግን ከም ደይ ትረአ ከም ደሊት ከም ድኾነት የርእዩኻ ማለት እዩ። ግን ደሊት ኮይና የብልኻ እምበር እቲ ስእሊ ኣብኡ ኣሎ ኦልሬዲ። ሕጂ እቲ ኣጠቓቕማና ክስታይ ክኸውን ኣለዎ፣ ምዕብል ክብል ኣለዎ። ቁሩብሲ ዋላ ንሕናስ እንታይ እየ ዝጥቀም ዘለኹ? ዝኾነ ሰብ ናይ ጥርሑ ክበካ ይክእልኒ። ናይ ጥርሑ ፌስቡክ ክትጥቀም ኣይትኽእልን ኢኻ። ሕጅስ እንታይ እዮም ኢልካ ቁሩብ ጥንቅቕ ኢልና ተተጠቀምናሉ ይሓይሽ። ከምኡ ጥራይ ደይኮነ ከዓ ወላ ተደየብዛሕናዮ እቲ ኣፕሊኬሽን ንጥቀመሉ እውን ውስን እንተበልናዮ ይሓይሽ። ክሳብ ኣዝዩ ኣገዳሲ ክሳብ ዘይኮነ ማለት እዩ። ካልእ ግን I don't know እንታይ ኣሎ ተወሳኺ ብርሂን maybe። እዎ፣ ኣብታ ያሲን ኣልዒልካ ጽናዕካ ክውስኸላ ማለት እቲያ ኩኪስ ገለ ገለ ኢልካ ኣይንፈልጥና፣ የስ ኦር ኖ ኢና ንብል። ማለት ሕጂ እሱ እንታይ እዩ ኩኪስ፣ ናይ ዩሮፒያን ዩኒየን ኣሎ፣ እዚ GDPR ዝበሃል ኣሎ ኣግሪመንት። እሱ ኸ እንታይ እዩ? ናትካ ፕሪቫሲ ዳታ ዝዕቅቡልካ ማለት እዩ። ምክንያቱ ያሲን ዌብሳይት ክሪኤት ጌርካ ኣለኻ ንበል፣ yasin.com ትብል። እስኻ ትግደድ ኢኻ ናይቲ ሰብ ዳታ ናባኻ ዝኣቱ ብሕጊ ናይቲ ዩሮፒያን ዩኒየን ክትዕቅቦ ማለት እዩ። ንዕኡ ተጠቂምካ እውን፣ ንዕኡ ነቲ ዳታ ተጠቂምካ ኣብ ዘየድሊ ንኸይተእትዎ እውን በቲ ሕጊ ትቕየድ ስለ ዝኾንካ፣ እታ ትመፅእ ርኢኻ ኣለኻ ኣብቲ ብራውዘር ዝኾነ ሰርች ክትገብር ከለኻ፣ ነዚ ንሕና ዳታኻ ንክንጥቀመሉስ ፍቓደኛ ዲኻ ኣይኮንካን ኢላ ክልተ ምርጫ መፀኻ፣ የስ ኦር ኖ ድብላ። ኩኪስ ሕጂ ያ እንታይ እያ ሕጂ እቶም ሰርቪስ ነታ ዝህቡኻ፣ ነታ ዌብሳይት ሰርቪስ ዝህቡኻ ኣብኡ ሕጂ ፕሮግራም እንድዩ፣ ኣብቲ ዲቴይል ክንኣቱ እኳ ቁሩብ ሸግር ይኸውን ከይብለና ማለት ንምርዳእ ማለት እዩ። በት ፕሮግራም እዩ፣ ብድሕሪኡ ዝኸይድ ካልእ ፕሮግራማት ኣለዉ ናይቲ ንኮምፒውተር ዘረድኣ ማለት እዩ። የስ ኦር ኖ ክትብል ከለኻ ግን እቲ በቲ ደጋዊ ትርኢቱ ክንርኢ ማለት ክንዘራረብ ማለት እዩ። ሕጂ ንስኻ ኦኬ ኢልካዮ ኣለኻ። እሶም እንተ ደኣ ኦኬ ኢልካዮ ኣብቲ ናትካ ብራውዘር ንኣብነት ጉግል ክሮም ኢኻ ትጥቀም ዘለኻ ምሽ? ኣብቲ ጉግል ክሮም ኣብኡ ዝተርፍ ዳታ ኣሎ። ንቐጻሊ ቀጻሊ ክትበጽሓ ከለኻ ቀልጢፎም፣ ምክንያቱ ፈሊጦም ኣለዉ ኩሉ ዳታ ናትካ መዓስ ኣቲኻ ኣብኡ ሰዓት ምዝገብ ብኮድ ናቶም ማለት እዩ። እንታይ ኢኻ ብራውዝ ጌርካ ቅድሚ ሕጂ፣ እዚ ንኣድቨርታይዝመንት ካልእ ኢንተርነት ንኣብነት ካልእ ዌብሳይት ትኸፍት ከለኻ ናይታ ቅድሚ ሕጂ ዝኸፈትካያ ዌብሳይት ኣብኡ ንእሽተይ ከምዚ ኣድቨርታይዝመንት ትመፀካ። ዋዚኣ ዶ ከፊትያ ክሳብ ትብል ኢኻ ትኸውን። ምክንያቱ ኦልሬዲ ንዓኻ ብዘይርዳእካ ኦኬ ምስ በልካዮ ኣብኡ ኣቐሚጦም ኣለዉ። እዚ ንቢዝነስ ንዕኦምን ሓደ ንዓኻ እውን ጥቕሚ ኣለዎ። ምክንያቱ ተድልየካ እያ ብቐረባ ከምፁልካ ይኽእል እዮም። ሕጂ ፖዘቲቭ ሳይድ ከዓ ክንሪኦ ኣለና ማለት እዩ። እቲ ኔጌቲቭ ሳይድ ኣብ ደድልየካ እዋን ስቕ ኢሎም ፖፕ ኣፕ ክርብሹኻ ከለዉ ማለት እዩ። እቲ ፅቡቕ ነገር ግን ከም ኣጋጣሚ ካልእ ትደሊ ፀኒሓስ እሳ ከዓ ትመፀካ፣ ኦ እዚኣ ባይ ደልያ ክትብል ከለካ ብቐረባ ይቐርቡልካ ኣለዉ። ንዕኦም ከዓ እቲ ናቶም ፕሮዳክት ብቐረባ ይሽየጠሎም ኣሎ ማለት እዩ። ሕጂ ኣብዚ እቲ ናትኪ እቲ ናይ ፕሪቫሲ ሴቲንግስ ዘሎ ማለት እዩ። ካልኣይ እቲ ፕሪቫሲ ሴቲንግስ ናትካ እንታይ እዩ? ንስኻ እንታይ ኢኻ ትብሎም ዘለኻ? ኦኬ ደሓን ዳታይ ተጠቀሙሉ ኢኻ ትብሎም ዘለኻ። እሞ ክንጥቀመሉ ፍቓደኛ ዲኻ? እወ ንጥቀመሉ። ኣይኮነ እንተኢልካዮም ሰርቪስ ኣይቡኻን እዮም ገሊኦም። ይዓፅዎ እዮም እቲ ዌብሳይት ናቶም። ያ ኣቢኻና፣ ስለዚ ንምንታይ ኢና እሞ ንጥቀመልካ? እዚ እዩ ካብቲ ሕጂ ዝኾነ ናፃ እዩ ኣይኮነን ንብል ዘለና ማለት እዩ። ፌስቡክ ከምኡ ኣይብሉኻን እዮም። ኣውቶማቲካል ዳታ ካወስድዎ እዮም። ዳስ ዋይ እዮም ፖፕ ኣፕ ዶ ገለገለ እንዳገበሩ እቲ ፌስቡክ ዝመፁ። ይህሉ ኸውን እዩ፣ I don't know፣ I'm not፣ ይህሉ እቲ ኩኪስ፣ ኣክቹዋሊ ናይ ፌስቡክ ኣሎ ኩኪስ፣ ግን እቲ ናትካ ዳታ ውሰር ገይሮም። ስለዚ ነፃ ዝበሃል ነገር የለን ምባል እዩ ካብቲ በዚ ኮይኑ እቲ። ኣላትካ መስለኒ ዮኒ፣ ገለ ሓሳብ ክትውስኽ ደሊኻ? ሰላም ሰላም፣ ኣብ ሙሉእ ዓለም ትርከቡ ኤርትራውያን ኣሕዋተይ፣ ዝዓበኹም ዝነኣስኩምን፣ ሓውኹም ስነ ጥበባዊ ሳሚ እዝራ እየ። ናይ ሎማዓንቲ ሓጻር መልእኽቲ ሒዘ መጺአ ኣለኹ። ንሳ ኸኣ ከምቲ ኩሉ ኤርትራዊ ስነ ጥበባዊ ብዓቕሙ ዝገብሮ ዘሎ፣ ኩሉ ኤርትራዊ እውን ዝሳተፎ ዘሎ ንእሽተይ ሓበሬታን ለበዋን ምስጋናን ኣላትኒ። ንሳ ኸኣ ናይ ስነ ጥበባዊ ትኩእ ኣለም ኮይና፣ ትኩእ ኣለም ማለት ሓደ ካብቶም ኣርሓ ስነ ጥበብ ሃገርናን ኣያናን ዓቢ ሓውናን መምህርናን እዩ። ስለዚ በቲ ኣጋጢምዎ ዘሎ ናይ ወዱ ብሩኽ ናይ ዓይኒ ጸገም ነንሕድሕድና ተሓጋጊዝና ኣብ ዝብጻሕ ክነብጽሖ፣ ተሓጋጊዝና ካብቲ ዘለዎ ናይ ጸላም ዓለም ናብ ብርሃን ክነሰጋግሮ ናብ ነፍሲ ወከፍ ናይ ኤርትራዊ ሓላፍነት ወዲቑ ኣሎ። ስለዚ ብዝከኣለና ኩላትና ዓቢና ንኣሽትና በብዝከኣለና ብሞራል፣ ብገንዘብ፣ ብንዋት ብዝከኣሎ ሰብ ነንእሽተይ እንድሕር ድፋእ ኣቢሉ ዘይከኣል ነገር የለን። ድሮ እኮ ፍርቂ መገዲ ተባጺሕሉ። ስለዚ ንኩልኹም ኣብዚ ጉዳይ ኢድኩም ዝሓወስኩምን ዝተሳተፍኩም በዚ ኣጋጣሚ ብሽም ራሂና ቲቪን ስነ ጥበባውያን ሃገርናን ህዝቢ ኤርትራን ከመስግነኩም እደሊ። ንሕና ከኣ በብዓቕምና እታ ትከኣለና ተገበርና ከባድ ኣይኮነትን ኣብ ብዙሕ ሰብ። እዚ ቆልዓ እዚ ሎሚ ካብ ሽግር ወጺኡ ጽባሕ ንግሆ ኣብቲ ዝለዓለ ደረጃ ክበጽሕ ምዃኑ ርግጸኛ እየ። ብሽግር ዝሓልፍ ሰብ መወዳእትኡ ዓወት ስለ ዝኾነ፣ ጽባሕ ንግሆ ብርሃን ረኺቡ ብርሃን ህዝቡን ሕብረተሰቡን ሃገሩን ስድርኡን ክኸውን ስለ ዝኽእል፣ ክኸውን ምዃኑ ከኣ ስለ ዝኣምን፣ እዛ ሎሚ ንገብራ ዘለና፣ ንዘርኣ ዘለና፣ ጽባሕ ንግሆ ዓወት ትሕፍሰና ስለ ዝኾነት፣ በብዓቕምና በብዝከኣለና ክንገብርን ክንፍትንን ይላቦ። ነቲ ኩላትኩም ተዋሳእኩም ኣብዚ ጉዳይ ከኣ። ሰላም፣ ሓውኹም ጀማል ረመዳን እዩ። ነዚ ኣጋጢሙ ዘሎ ናይ ወድና ማለት ብሩኽ ትኩእ ኣለም ናይ ዓይኒ ስንክልና ምስ ትገብርዎ ዘለኹም ሓገዛት ኣዝዩ ደስ ዘብል እዩ። ስለዚ ኩላትና ኣሕዋት ኤርትራውያን፣ ስፔሻሊ ከኣ ስነ ጥበባውያን ኤርትራ፣ ዓቕምና ንብሩኽ ትኩእ ኣለም ንሕግዞ ፕሊስ ሓደራ ብል። ምኽንያቱ 50 ለሚን ንሓደ ሰብ ሸኽሚ፣ ን50 ሰብ ግን ጨና ስለ ዝኾና፣ ኩላትና በብዓቕምና ኢደይ ኢድካ ክንብል ይላቦ ማለት እዩ። ሰላም ሰላም ሰላም፣ ከመይ ኢልኩም ዝተፈተኹም ኣሕዋት? ሓውኹም ፍረሰላም ሙሴ። ከምዚ ለምቅነ ዝረኣናዮ ኣብ ራሄና ቲቪ ወድና ህፃን ወዱ ስነ ጥበባዊ ትኩእ ኣለም ናይ ዓይኒ ጸገም ኣጋጢሙ ኣብ ሃገረ ኩዌት ይርከብ። ንሙሉእ ሕክምና ናይ ኤውሮጳ ክኸይድ ተኣዚዙሉ። እቲ ዝተሓተተ መጠን ገንዘብ ልዕሊ ዓቕሚ ስድራ ስለ ዝኾነ ግን ፍቱዋት ኣሕዋት ሓገዝና ይጽበዩ ኣለዉ። ስለዚ ከምቲ ልሙድ ባህልናን ምትሕግጋዝ ልምድናን ንህፃን ብሩኽ ትኩእ ብርሃን ኣዒንቱ ናብ ንቡር ንኽምለስ ኩሉ ናይ ፈጣሪ እኳ ተኾነ ኣብ ትሕቲ ፈጣሪ ናይ ነፍሲ ወከፍና ሓገዝ ይጽበ ስለ ዘሎ ሓደራ፣ በዚ ራሄና ቲቪ ኣዳልዮሞ ዘለዉ ኣድራሻ ናይ ጎፋንድሚ ኩላትና ዓቕምና፣ ምኽንያቱ ኣብ ሽግር ዘሎ ሰብ ንእሽተይ ሓገዝ ትበሃል የላን። ኣብ ሽግር ዘሎ ሰብ። ስለዚ ፍቱዋት ኣሕዋት በብዓቕምና ወድና ህፃን ብሩኽ ትኩእ ምስ ስድርኡ ዓይኒ ንዓይኒ ንኽጠማመት፣ ምስ ኣሕዋቱ ከይተጸገመ ንኽጉይ ናይ ኩልና መጻኢ ተስፋ ዘለዎ ህፃን ናይ ኩልና ሓገዝ ይጽበ ኣሎ እሞ ሓደራኹም። ሰላም ኣምላኽ ምሳኹም ይኹን። ንወድና ህፃን ብሩኽ ትኩእ ንኽመልሰሉ ሰናይ ትምኒተይ እዩ። ሰላም ሰላም፣ መጀመርታ ኣብ ዘለኹሞ ሰላም ቅሳነትን እምነየልኩም። ሓውኹም ቆርጫጨ። ብምቕጻል ህፃን ወድና ብሩኽ ትኩእ ኣለም፣ ወዱ ንኣርቲስት ትኩእ ኣለም ናይ ክልተ ኣዒንቲ ዑረት ጸገም ኣጋጢምዎ ኣብ ከቢድ ስቓይ ይርከብ ኣሎ። ዝለዓለ ሕክምና እውን ንወፃኢ ሃገር ኢሎም ስለ ዘለዉ ኩልና ዘለና ዓቕሚ በቲ ናይ ምትሕግጋዝን ናይ ምድጋፍን ባህሊ ኢደ ኢድካ ክንብል በዚ ኣጋጣሚ ፃውዒተይ የቕርብ። ኩልኩም ኣሕዋትን ኣሓትን ወድና ህፃን ብሩኽ ትኩእ ኣለም ናይ ዓይኒ ብርሃን ንምርካብ ናይ ኩላህና ሓላፍነት እዩ እሞ ኢደይ ኢድካ ብምባል ብርሃን ንኹን። ሰላም ሰላም የሕዋት፣ ሓውኹም በረኸት ይስሐቅ። ነዚ ኣጋጢሙ ዘሎ ናይ ብሩኽ ትኩእ ኣለም መጀመርታ እግዚኣብሔር ምሕረት ከውርደሉ ይልምን። ብዝተረፈ ናተይን ናትኩምን ሓገዝ የድልዮ ኣሎ እሞ ኢደይ ኢድካ ኢልና ዓቕምና ንሓግዞ። ሰላምን ፍቕርን ንኩላኹም ይምነየልኩም። ኣብ ዘለኹም ሰላም። ሰላም ክቡራት ኣሕዋት፣ ህፃን ብሩኽ ትኩእ ኣለም በዚ ወሪድዎ ዘሎ ናይ ዓይኒ መጉዳእቲ መጀመርያ እግዚኣብሔር ሙሉእ ምሕረት ክገብረሉ ሰናይ ምንዮተይ እዩ። ብምቕፃል ድማ ናተይ ናትካ ናትኪ ሓገዝ ብርሃን ዓይኑ ክኸፍተሉ ይኽእል እሞ የሕዋት ከምቲ ባህልና ሓደራኹም ኢደይ ኢድካ ንበል ንሓግዞ። ሓውኹም ኣርቲስት ኣማኑኤል ድፋዕ። ሰላም ሰላም ኩልኹም ኣሕዋትን ኣሓትን፣ ሓውኹም ዮሃንስ ዮኔ። ከሕልፎ ደልየ ዘለኹ መልእኽቲ ድማ ወዱ ንስነ ጥበባዊ ትኩእ ኣለም ወሪድዎ ዘሎ ከቢድ ናይ ምርኣይ ጸገም ክእለ ኣብ ቀጻሊ ኢደይ ኢድካ ኢልና ሰላም ሰላም ኩላትኩም ኣብ ሙሉእ ዓለም ትርከቡ የሕዋት፣ ኣነ ሓውኹም ፉኣድ ኣልኣሚን እየ። ንህፃን ብሩክ ትኩእ ኣለም ንዘጋጠሞ ጥዕናዊ ጸገም ንምሕጋዝ ኩልና ዓዓቕምና ንሓግዝ። የቐንየለይ። ዳዊት ወልደሚካኤል ይበሃል። ንሰብ ከም ሰብ ክትሕግዝ ኤርትራዊ ባህሪ እሞ ንህፃን ብሩክ ትኩእ ኣለም ንብርሃኑ ናብ ንቡር ንክምለስ ሕርካምካ ቅርሸይ ዋጋ ኣለዎ እሞ ሃየ። ሰላም፣ ሓውኹም ሓይለኣብ ጀበሬ። ከም ወላዲ ኣብ ቦታ ወላዲ፣ ከም ሓው ኣብ ቦታ ሓውነት ኮይነ ክሪኦ ከለኹ፣ እዚ ኣብ ልዕሊ ብሩክ ወሪዱ ዘሎ ናይ ጥዕና ጸገም ናተይ ናትካ ተደሚሩ ጥዕና ብሩክ ይመጽእ እሞ፣ ስለዚ ሃቡ ክትወሃቡ እዩ ዝብል እሞ ንሃብ ክንወሃብ። ሓጎስ ካብ ምሃብ እምበር ካብ ምቕባል ኣይኮነን ዝርከብ። ሽመይ ኢብራሂም ስሌማን ምራጭ ይበሃል። ብመጀመርታ ኣብ ዘለኹሞ ዕድመን ጥዕናን ይምነየልኩም። ካብኡ ክብሎ ደልየ ዘለኹ ሓወይ፣ ኣቦይ፣ ዓቢ ስነ ጥበባዊ ትኩእ ኣለም በዚ ኣጋጢምዎ ዘሎ ናይ ወዱ ዓይኒ ስንክልና ብሩክ ከክል ሓገዝ ንሓግዞ። ባህልና ምትሕግጋዝ እዩ። በጃኹም እዚኣ ክለዋወኩም። ዓዓቕምና ንሓግዞ፣ ባህልና ምትሕግጋዝ ስለ ዝኾነ ከም ትሕግዝዎ 100 ካብ 100 ይተኣማመን እየ። ፕሊስ እዚኣ ክለዋወኩም ዝኽእል። ኣብ ዘለኹም ዕድመን ጥዕናን ንምነየልኩም። ሰሰናዩ። ሕራይ ክቡራት ኣሕዋትን ኣሓትን ከመይ ውዒልኩም? ሽመይ ጸጋብርሃን ጎይትኦም በሃል፣ ደራስን ጋዜጠኛን እየ። ንሓውና ትኩእ ኣለም፣ ወዱ ብሩኽ ናይ ዓይኒ ጸገም፣ ከቢድ ናይ ዓይኒ ጸገም ኣጋጢምዎ ስለ ዘሎ ኣብ ኤውሮጳ መጺኡ ክሕከም ድማ ስለ ዝተባህለ ዓዓቕምና ክንድግፎን ክንሕግዞን ይጽውዕ። ምድግጋፍ ምትሕግጋዝ ባህልና እዩ እሞ ኩላትና ኢደ ኢድካ ኢልና ክንተሓጋገዝ በዓል ሙሉእ ተስፋ እየ። ምስታ ብርሄ ክብላ ዝጸንሐ ሲ እንታይ ዘኪረ፣ ንኣብነት፣ እቲ ዳታና ምስ ወሰዱ፣ ንኣብነት ኣብ ሓደ ቦታ ዘለና ኣነ ያሲን ኣብ ሓደ ገዛውቲ እንድሕር ኣለና ኮይና፣ ካብ ያሲን በቲ ናትካ ዳታ እንድሕር ወሲዶም፣ እታ ዳታ ከዓ እንታይ እያ ትብል? ያሲን ሲ ጸባ ምስ ብሽኮቲ ገዚኡ እንድሕር ትብል ኮይና ኣብታ እንዳ ድኳን፣ እሶም እንታይ ክጥቀሙላ ክእሉ ሽዑ ንብርሂን ከይዶም ሓደ ገዛውቲ ስለ ዘለኻ፣ ኦኬ፣ ጸባን ቡንን፣ ጸባን ብሽኮትን ይቕርብሉ ማለት እዩ። እሱ ሕጂ ነታ ጸባ ጥራይ ገዝእ ድሓሰበ፣ ኮላይ ነታ ብሽኮቲ ሒዝዋ ከይዱ። ሕጂ ንማርኬቲንግ እውን ንጥቀምሉ ማለት እዩ። ጽቡቕ፣ ጽቡቕ። ተወሳኺ ክምልእ ኣላ ሕጂ። እታ ዝበላ ሕጂ የኒ፣ እታ ንምህብታም ድዩ? ብሎኬሽን እዮም ሕጂ። ሎኬሽን እቲ ጉግል ረኽቦ፣ እቲ ገለ ረኽቦ። ኣብቲ ከባቢ ገዛውትኻ ኣሎ። ዮናታን ጎረቤተይ እንድሕር ኣልዩ፣ ገለ እንድሕር ገዚኡ፣ ብርሃነ እውን ተድልዮ ትኸውን እያ። ምክንያቱ ኣብ ጥቓ ገዝኡ ስለ ዘሎ ገለ ሓደ ዓይነት ይህልዎ ክኸውን እዩ ኢሉ እቲ ሓበሬታ ዝመፅእ። ስለዚ ኩሉ ነገር፣ ሕፅር ዝበለ ኩሉ ሓበሬታታት ኣብ ኢዶም እዩ ዘሎ ማለት እዩ። Thank you። ኣነ እንታይ ክነዕልል ደልየ፣ መቸም ፅቡቕ ኣይክፋእ፣ ፅቡቕ ፅቡቕ እዩ ኩሉ ሻዕ። ፅቡቕ ተረኺቡ ወዲ ሰብ ቀሊል እዩ። ብዛዕባ ፅቡቕ ብዙሕ ዝዝረብ ኣይኮነን። ነቲ ሓደጋታት ትኽፉእ እየ ኣነ ዝደልዮ ማለት ሲ ክትፈልጥ ኣለካ ማለት ሽዑ ምስ ፈለጥካ ኢኻ ትቁጠብ። ሕጂ እንድሕር ሪኢኹሞ ኮንኩም ንሪኦ ኢና ምሽ? ኣነ ስክፍታ ብለይን፣ ኣነ ናፅነት ኣለኒ ኣብ ከምኡ ክንዛረበሉ። ንሕና ተደይ ተዛሪብናሉ ካልእ ሰብ ኣይዛረበሉን እዩ። ክንደይ ደቂ ኣንስትዮ ኣሕዋትና ተሓኒቐን ገለ ሞታ እየን። ኣነ ኢንፎርሜሽን ኣለኒ። እንታይ ተልካኒ፣ እዚ ክንብሎ ዝፀናሕና ጥራይ ነብሰን ስእሊ ገለሲ ንሓደ ወዲ ሰዳሉ ምሽ ሓቀይ? እቲ ወዲ ሓደ መዓልቲ ከውፅኦ እየ ገለ ብለን ብኸምኡ ኣሎ። ንሳቶም ብዓብዩ ኸ እንታይ እዮም ጥቀሙልና እዩ እቲ ሕቶ። ሕጂ ንኣብነት ኣብ ኣፍሪቃ ዝነብር ሰብ ኣነ ብዙሓት ዝፈልጦም ኣለዉ። ኣብ ካርቱም ኮይኖም ዝሰኣሉ፣ ኣብ ካምፓላ ኮይኖም ዝሰኣሉ፣ ሽዑ ብዚ ኢዶም መፂኦም መፂኦም ምስቲ ኬዝ ክጥዕሞም ኢሎም ትኺልና ኢና መፂና ወይ ብሊብያ ጌርና ኢና መፂና ምስ በልዎም ንስኻ እዚ ኢኻ ብሎ። ሕጂ እቲ ኢንፎርሜሽን ትብልዎ ዘለኹም ብገዛእ ወለንትና ንሸጦ ዘለና ተደምሮ ምሳኣ ክትሓስቡላ ትደሊ ናይ ህፃናት ማለት እዩ። ቆልዑት ሲ ከይፈተው ኣብኡ እቲናዮም ኣለና። መዓት ጌማት ክጠዋውቁ ውዕሉ ኣለዉ። ብቐዳይ ዘንበብክዋ ወዲ 12 ዓመት እዚ ናይ ፀይቂ ንበሎ ብትግርኛ ከምኡ ርእዩ መፂኡ ነዲኡ ካብቲ ዝረኣዮ ክገብራ ደልዩ ዝብል ዜና ኣንቢቦም። ተረዲኻ ኣለኻ? ርእየዮ እየ ኢልዋ። ኣብዚ ቀፃሊ ምሸት ምሸት እየ ዝርእዮ ኢልዋ። ስለዚ ንሕና እንታይ ኢና ደሊና ከም ኤርትራውያን መጠን ነቲ ሕብረተሰብና ኣብ ደገ ዘሎ ዝነብር ዕምቆት ኣፍልጦ ክሕዝ እሞ ናበይ ይኸይድ ኣሎ ንኽፈልጥ እዩ እቲ ንዓኹም ቀንዲ መምፂና ማለት እዩ። ተደሚሩ እዚ ኩሉ ዳታታት መን እዩ ሒዝዎ ዘሎ? ሕጂ ነርወይ እንድሕር ኣለኻ ናይ ነርወይ ኣብ ዘድልዮም እዋን ክጥቀሙሉ እዮም እቲ መንግስቲ ማለት እዩ ሓቀይ። ብድሕሪኡ ከዓኒ ሆላንድ ተለኻ እቲ ናይ ሆላንድ እዩ። ብኤሮፓዊ ከዓኒ ኣሎ፣ ብዓለማዊ ኣሎ። ስለዚ ንሕና ሲ ካብ ኮንትሮል ከይወፃና ሲ ኣብ ኮንትሮል ከም ዘለና ኣይንፈልጥን ስለ ዘለና ኢና እዚ ኩሉ ንገብሮ ዘለና። ስለዚ እቲ ሓደጋ ናይ እዚ ኩሉ ንጥቀመሉ ዘለና ሲ ናይ መወዳእታ እስከ ኣስፋሕ ኣቢልኩም ንገሩና። እቲ ሓደጋ እየ ደልየ ኣነ ተተረዲእኩም። ሕጂ ያሲን ፅቡቅ ኣርእስቲ ልዒልካ ሆነስትሊ። ምክንያቱ እንታይ መሲልካ ሓደ እቲ ዳታኻስ ክትህብ ከለኻ ከም ምንታይ ሕሰቦ ከም ማዕድን ከም ኮይንካ ከም ዘለኻ ንፌስቡክ እንድሕር ትህቦም ኣለኻ እቲ ዳታ ናትካ ሙሉእ ሓበሬታ ንሶም ነዳዲ ንዕኦም ንዝኾነ ዝደሊ ሰብ እዮም ዝሸጥዎ። ንኣብነት ያሲን እንድሕር ናይ ሓንቲ ትካል ወናኒ ኮይንካ ኣነሲ ዳታ ደልየ ኣለኹ ናይዞም ሰባት እዚኦም እሞ ክጥቀመሉ ምእንቲ ትሸጡለይ ዲኹም? እዚ ናይ ኣሜሪካ ምሽ ነይሩ ኤሌክሽን ሕጂ ከምኡ እዮም ገይሮም ንሓንቲ ትካል ሸይጦምሎም ማለት እዩ። ካልእ ኣብቲ ስእልና ንሰባት ሼር ጌርናዮ ወይ ቪድዮ ሂብናዮ ድሕሪኡ እቶም ሰባት ብኡ ኣታገብሩና እንድሕር ብፍትኑ ኩነታት ከ ኣሎ። እዚ ሕጂ ብላክሜይሊንግ እንዲ ዝበሃል ዝያዳ ከማን እንታይ ክንጥንቀቕ ወይ ክንገብር ንኽእል ሕጊ ኣለዎን ኩለን ሃገራት። ሓደ ሰብ ብላክሜይል ክገብረካ እንድሕር ሓስብ ኣሎ እስኻ ነቲ ሰብ ብሕጊ ክትከሶ ትኽእል ኢኻ፣ ብሕጊ ክተረኻኽቦ ትኽእል ኢኻ። ምስኡ ዝኸይድ ወላ ኣብ ፌስቡክ ወይ ኣብ ዩቲዩብ ወፂአ እንድሕር ኣነ ብላክሜይል ገብር ኣለኹ ወይ ንሓደ ሰብ ዝፀርፍ ኣለኹ ወይ ሓደ ሰብ እንድሕር ኣታክ ይገብር ኣለኹ ስቲል በቲ ናይቲ ዓዲ ሕጊ ናይ ኢንፍሉወንሰርስ ሕጂ ንኣብነት ኣብ ዩቲዩብ እንድሕር መፂኦም ኣሎ ኢንፍሉወንሰርስ እዮም፣ ሶሻል ሜድያ ኢንፍሉወንሰር። ኣብ ፌስቡክ እንድሕር ኣለኹ ከምኡ። ሕጂ ናይ ሶሻል ሜድያ ኢንፍሉወንሰር ኤቲክስ ኣሎ ክኽተሎ ዘለዎ፣ እሱ ከዓ በቲ ናይተን ዓድታት ሕጊ ኣሎ። ካብኡ እንድሕር ሓሊፈ ብኡ እንታይ ክገብረኒ ንኽእል እዩ? ሕጊ ክኸሰኒ ይኽእል እዩ። ሕጂ ዋላ ሰብ ኣነ ዝሃብኩ ስእሊ ዝሃብኩ ቪድዮ ይሃብ እንድሕር ሓደ ሰብ ብላክሜይል ገብረኒ ኢሉ ኣነ ብሕጊ ክረኻኽበሉ ከም ዝኽእል ክፈልጥ ፅቡቅ እዩ። ዝኾነ ሰብ ከዓ ከምኡ ክገብር ይኽእል እዩ። ከም ክትጥቃዕሲ የብልካን። ናይ ቆልዑት ድበልካዮ እሱ ብጣዕሚ ክስታይ ከማን ዓቢ ርእስቲ። ምክንያቱ ናይ ሎሚ ቆልዑት ሲ ካብ ወለዶም ስፔሻሊ እዚ ናትና ሕብረተሰብ ካብ ወለዶም ላዕሊስ ኮምፒተራትን እቲ ቴክኖሎጂን ሲ ፍልጠት ኣለዎም። ሕጂ እዚ ቁሩብ ክብድ ዝብል እዩ። ምክንያቱ ወላ ኣብ ገዛ እንድሕር ኢንተርነት ድዩ ወይ ትጥቀምሉ ሰርቪስ ወላ ተፅቢብካዮ ኣብ ደገ ድዩ ኣብ ከባቢ ድዩ ምስቲ ሕብረተሰብ ክረኽብዎ ክእሉ እዮም። ዝኾነ ዳታ ማለት እዩ ተነቃፊ። ግን እንታይ ይሓይሽ ኣምዚ ኣግፋሕ ኣቢልካ ርኢኻ ቆልዑት ከምዚ ክትምዕዶም ድዩ ወይ ክትረድኦም ሰብ ትብሎ ኣምፂኻ ክስታይ ሓይሽ መስለኒ። ምክንያቱ ኣሎ መቋፃፀሪ ኣብ ገዛኻ ኢንተርነት። ሕጂ ኣብዚ ሕጂ ግዜ ካ ተሪእኻ እቲኦም ቆልዑት ዘለዉ ብቴክኖሎጂ ብኢንተርነት ምስቲ ግዜ ካብ ወለዶም ይብሉ ክትሪኦ ከለካ ወይ ሕሽ ይብሉ ክብል ከለኩስ ከምዚ ኣዝዮም ቀልጢፎም ይመሃርዎ ይፈልጡ ብዙሕ ነገራት ኤክስፕሎር ክገብሩ ትሪኦም። ሕጂ ኣብዚ ኣጋጣሚ ናብ ብዙሕ ዘይተደልዩ ነገራት ክቃልዑ እውን ይኽእሉ ማለት እዩ። ሕጂ ኣብዚ እንታይ ክገብሩ ክእሉ ወለዲ ብተዛማዲ እቲ ናብ ገዝኦም ዝኣቱ ኢንተርነት ድዩ ንዕኡ ሲ ከመይ ገይሮም እቲ ደድሊ ጥራይ ክኣቱ ከም ዘለዎ ገይሮም ፊልተር ክገብርዎ ክእሉ ክኽእልዎ ክእሉ ዘይክእሉ ክእሉ I mean ተኽእሎ ክሓፅር ይኽእል እንዲ ግን ክሓቲቶም ከኣስ ኣነስ ከምዚ ክገብር ደልየ ክብሉ ኣለዎም። ካልኣይ እተን ቴሌፎን ድገዝእሎም ነቶም ቆልዑቶም ነቶም ደቆም መሪፆም ብዙሕ ናብ ከምኡ ከምዘየቃልዓ ክገብርወን ይሓይሽ እብል። እንድሕር ኣዝየን ኣድቫንስድ ኮይነን ዝበለፃ ኮይነን ወይ ወደይ ፈትዋ እዩ እዛ ቴሌፎን ኢልካ ትገብረሉ ተገዝኣሉ ንካልእ ካልእ ከዓ ከይተቃልዖስ ክትጥንቀቕ። ያ ናይ ብሓቂ ፅቡቅ ገሊፅካዮ ሓወይ። ኩሉ ነገር ኣብ ሂወት ወዲ ሰብ ምስቲ ዓቕሚ ኣፍልጦ ዝመፅእ እዩ። ኣፍልጦ ተለካ ብኡ መጠን ፅቡቅን ሕማቕን ክትሓስብ ክትመዝን ዓቕሚ ኣለካ ማለት እዩ። ሕጂ እዛ ዘምፃእካያ ኣነ መዓት ኣዕሩኽቲ ኣለውኒ ኣሕዋት ኣለውኒ ተን ዝኸበራ እሶም ዘይሓዝዎን ሞባይል እዮም ንደቂ 10 ዓመት 5 ዓመት 6 ዓመት ደቆም ዝብለን። እቶም ኣቆልዑት ብንኣሽዎም ጌም ኣበይ ከም ዘሎ ፈልጥዎ ይፃወቱ ክዕልሉልዮም ይህብዎም። ስለዚ እቲ ሓደጋታት ናይ ኣእምራዊ ናይ ገለ ናትና ኣርእስቲ ስለ ዘይኮነ እሱ ዘስዕቦ ሳዕቤን ካልእ እዩ። ከም ቆልዓ ኮይኑ ክዓቢ ዘለዎ ምስ ሞባይላት ዘምፅኦ ሳዕቤን እሱ ካልእ ምስ ካልእ ሰብ ተዛሪበሉ ኣለኹ ናቱ። ግን ኣብቲ ሞባይል ኣብ ንህበሎም ሰዓታት ኣብ ምንታይ ይኣትዉ ንሕና ዘይንፈልጦ ከም ተበልካዮ ተሰኪፍካ ኢኻ። እሶም እዮም ዝፈልጡ። ንሕና ንጥቀመለን እኮ እቲ ዝበዝሐ ኢኻ ትርኢ። ፌስቡክ፣ ኢሞ፣ ቫይበር፣ ዋትሳፕ፣ ዩቲዩብ በቃ ተወዲኣ። ዩቲዩብ ከማን ናይ ዓድና እዩ። ካብቲ ናይ ዓድና ደርፍታት ኣይትወፅእን ኢኻ ዝበዝሐ ማለት እዩ። ኣነ ዘፅንዖ ብድፍረት ዝዛረቦ እዩ። ኣብ ዝኾነ ገዛ ኣቲኻ ቲቪ ወልዕ ደርፊ ጥራይ ኣመሊኣ ትፀንሐካ። ርሒቑ ተተባሂሉ ከዓ ኩዕሾታት ማለት እዩ። ምሽ ሓቀይ? ስለዚ ፅቡቅ ኣለኹም፣ ፅቡቅ ሓቢርኩምና። ነዚ ነምፆ ከማን ኣብኡ ከሎ ነዚ ዝሰምዓና ባዕሉ እቲ ሰብ ክሓስብ እሞ ሓሲቡ ክፈልጥ ክኸይድ ከዓ ንፈሊጡ ጥንቃቐ ንክገብር ኢና ንዛረብ ዘለና። ብርሂነ ገለ ሓሳብ ዘለካ መሲሉ። እወ፣ ኣብቲያ ናይ የኒ ክምልኣላ እንደ ደልየ። ኣብ ኩለን ዘን ሞባይላት ሕጂ ዘን ዲጂታል ሞባይል ዝመፅኣ ዘለዋ ፓረንታል ኮንትሮል ወይ ከዓ ከምዚ ናይ ስድራ ቤት ኮንትሮል ዝብል ሴቲንግስ ኣለወን። ሕጂ ኣብኡ ኮንትሮል ክትገብሮ ትኽእል ኢኻ። ቆልዓ እንድሕር ሂብካዮ እቲ ፊልተር ክትገብሮ ትኽእል ኢኻ። ከምዚ ልክዕ ሓላፍነት ነቲ ስድራ ቤት ክትህቦ ትኽእል ኢኻ። እዚኣ ግን ከምታ ዝበላ ቁርታ እታ ፍልጠት ቀረ ከይትሓፅር እምበር ከምኡ ኣለወን ኩለን። ዋላ እተን ምዕቡላት ግዝኣሎም ገለገለ ብዘየገድስ እንታይ እዮም ክገብሩ ኣብኡ ንስኻ ኮንትሮል ክትገብሮ ትኽእል፣ ሪስትሪክት ክትገብሮ ትኽእል ኢኻ፣ ክተፅዎ ትኽእል ኢኻ እቲ ንሶም ዝገብሮ ኣክቲቪቲ ማለት እዩ። ሕጂ እዚ ከም ዘሎ እንድሕር ፈሊጥና ንመን ንሓትት ካልእ ኣርእስቲ እዩ። ግን ሓቲትና ዲና ዋላ እንድሕር ፈሊጥናዮ ፅቡቅ፣ ግን ምሕያሹ ፅቡቅ እዩ ማለት እዩ። ፅቡቅቲ እዚኣ መስሓቅ ክነግረካ ከለኹ ሓደ ዓርከይ ቁሩብ ኣፍልጦ ስለ ዝነበሮ እታ ሞባይል ከውፅአሉ ከሎ ብጂሜይል ትሕቲ ዕድመ ገይሩ ውፅኢሉ። ወዱ ሴክስ ከፊቱስ ተፍቅደሉ ዲኻ ኣቦኡ ኢሎም ኣብቲ ናቱ ኢሜይል ሰዲዶም። ተረዲኻ? ፐርፌክት። ኣሎ ግን anyway ኣፍልጦ የድልየካ ማለት እየ። ክትፈልጥ ክትክእል ኣለካ ማለት እየ። ብከምኡ ምክንያት እየ ከማን ኣንሕና ንዓኹም ኣምፂናኩም ኣፍልጦ ብዙሕ ናይዚ ስለ ዘለኩም ማለት እዩ። ናበይ ክንከይድ ደልየ ቅድሚ ቀዳማይ ማይ ሰቲና ምምላስና ያሲን ዘምፅኦም ሰባት ክንደይ ክልቡም እዮም፣ ክንደይ ክለፍዑ እዮም፣ ክንደይ ክትሕቱ እዮም፣ መን እዮም ግን ዝብል ሕቶ ኣሎ። እስከ ብርሂነይ ካባኻ ክጅምር። ድሕረ ባይታኻ ኣፅብብ ኣቢልካ እንታይ ኢኻ ተማሂርካ፣ ኣብ ምንታይ ኢኻ ተማሂርካ፣ ሕጂ እውን ኣብ ምንታይ ሃገር ኣለኻ፣ እንታይ ትሰርሕ ወይ እንታይ ትምሃር? ዮኒየ ከዓ ከምኡ ማለት እዩ ሓቢቢ። እዚአን ንገሩኒ ኢኹም። ያ ፅቡቅ። ስመይ ብርሃነ ገብረእግዚኣብሔር ኣሸብር ይበሃል። ኣብ ማይ ነፍሒ እየ ተማሂረ፣ ብዓውዲ ኮምፒተር ኢንጂነሪንግ ተመሪቐ። ሕጂ ኣብ ሃገር ሆላንድ ይቕመጥ ኣለኹ፣ ኣብ ኢንስኸደ ትበሃል ከተማ። ኣብዚ ከዓ ከም ናይ ኣብ ሓንቲ ካምፓኒ፣ ናይ US ካምፓኒ እያ፣ ብራንች ኣብዚ ዓዲ ኣለዎም። ናይ ሴኩሪቲ ካምፓኒ እያ። ኣብ ሪሰርች ኤንድ ሴኩሪቲ ኣናሊስት ኮይነ እየ ዝሰርሕ ዘለኹ ማለት እዩ። ዋው፣ ብጣዕሚ ፅቡቅ ሓቢቢ። ዮኒ ኸ? ኣነ እቲ ባክግራውንድ ሕደ እዩ። ምስ ብርሃነ 4 ዓመት ማይ ነፍሒ ተማሂረ። ከም ኩሉ ኤርትራዊ ከዓ ሳዋ፣ ሓይልታት ገለገለ ኢልና ነርና። ድሕሪኡ ኣብ ማይ ነፍሒ ቀዳማይ ዲግሪ ምስ ወዳእኹ ካልኣይ ዲግሪ ኣብ ቱርክ እውን ጀሚረ ነይረ። ሕጂ ከዓ ኣብ፣ ሶሪ፣ ኣብ ኦስሎ ኖርወይ ከዓ ማስተርስ የፅንዕ ኣለኹ ብኢንፎርማቲክስ። ምስኡ ከዓ ሪሰርች ኣብቲ ብሎክቼን ቴክኖሎጂ ማለት እዩ ይገብር ኣለኹ። ያ። ዋው። ናይ ብሓቂ ተሓጒሰ። ክንራኸብ ከለና እውን ከም ተሓጎስኩ ነጊረኩም እየ። ንምንታይ? ብዙሕ ግዜ ዝናትኩም ዕድመ ሕጂ ማይ ነፍሒ ገለ መልታት ገለ ዝመፁ ሰባት ወይ እዚ ሕጂ ዘሎ ወለዶ ሲ ኣብዚ ንስኹም ዝበፃሕኩሞ ዝበፅሕ ከም ደይበፅሕ ዓይነት እዩ ትርእይዎ ኢኹም ኖ። ኣነ ግን ከማኹም ብዙሓት ስለ ዝርኢ ይሕጎስ እየ ኩሉ ሻዕ። ከምኡ ይኮንናን ንሕና ኣብዚ ቀዳማይ ዓለም ኩሉ ሻዕ ቀዳሞት ኢና እየ ዝብል። ክምካዕ ኢለ ዘይኮንኩስ ኣብቲ ቅድሚት ስለ ዘለኹም ናቱ ምስክር ንስኹም ስለ ዘለኹም ብስነ ጥበብ እውን ዝነጥፉ ከምኡ እዮም፣ ብትምህርቲ እውን ዝነጥፉ ከምኡ እዮም፣ ኣብ ቢዝነስ እውን ዝነጥፉ ከምኡ እዮም። ሶ ምስክር ስለ ዝኾንኩለይ ብጣዕሚ ተሓጒሰ። ማይ ሰቲና ክንመለስ ኢና ሓባይብና። ምስዞም ክልተ ነዛ ኣብ ሓንቲ ዘይንሪኣ ዘለና ዓለም ሎማዓንቲ መነፅር ኮይኖም ከርእዩና እዮም። ናብ ዝኾነ ከይተብሉ ብዙሕ ኣፍልጦ ኣለዎም ክህቡና እዮም። ማይ ሰቲና ክንመለስ ኢና።